ኣብ ማእከል ምምሕዳር ከባቢኦም በብእዋኑ ብዝተዋደደ ኣገልግሎታት ትምህርቲ፣ ማይን ጥዕናን ዝነበሮም ጸገማት ይፍታሕ ከም ዘሎ ነበርቲ ምምሕዳራት ከባቢ ቅሮራ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣብ ሓደ ከባቢ ምጥርናፍ መሰረታዊ ማሕበራዊ ኣገልግሎታት ክትረክብ ዓቢ ዕድል ዝፈጥር ምዃኑ ብምግንዛብ፣ ሳላ ዝተጠርነፉን መንግስቲ መሰረታዊ ማሕበራዊ ኣገልግሎታት ሳላ ዘዋደደሎምን ኣብዚ እዋን እዚ ርጉእ ህይወት ይመርሑ ከም ዘለዉ ሓቢሮም። ኣካያዲ ስራሕ ምምሕዳር ከባቢ ቅሮራ ኣቶ ሳልሕ መሓመድ ዓልን ወይዘሮ ኣምና መሓመድን ኣብ 1999 ቤት ትምህርቲ ብምውዳዳ ደቆም ክመሃሩ ዕድል ከም ዝረኸቡ፣ ውሕስነት ማይ ንምርግጋጽ ድማ ኣርባዕተ መዐደሊ ነቑጣታት ንሰብ ክልተ ድማ ጥሪት ከም እተሃንጻ፣ ከምኡውን መደበር ጥዕና ተሰሪሓትሎም ግቡእ ኣገልግሎት ይረኽቡ ከም ዘለዉ ሓቢሮም። ተሳታፍነት ደቂ ኣንስትዮ ኣብ ትምህርቲ ኣብ ዝሓሸ ኩነታት ከም ዝርከብ ዝገለጸ ኣቶ ሳልሕ፣ ምስ ምምሕዳር ዞባ ብምርድዳእ ናይ 500 ኣባይቲ ርእሰ ውጥን ተወዲኡ ድሮ ኣስታት 60 ኣባይቲ ከም እተሃንጸ ኣረዲኦም። ኣቶ እድሪስ መሓመድ ዑመርን መምህር ሳልሕ መሓመድ ዓልን ናፍዕን ብጊድኦም ዝረኽብዎ ዘለዉ ማሕበራዊ ኣገልግሎት ውጽኢት ናይቲ ኣብ መላእ ሃገር ዝሰላሰል ዘሎ መደባት ልምዓት ከም ዝኾነ ብምጥቃስ፣ ዝዋደድ ኣገልግሎት ማይ ንክሊማ ናይቲ ከባቢ ኣብ ግምት ብምእታው ብጸሓያዊ ጸዓት ዝሰርሕ ክኸውን ተላብዮም። ካብ ክፍሊ ትሕተ ቅርጺ ዞባ ሰሜናዊ ቀይሕ ባሕሪ ኢንጂነር ክብሮም ገሰሰው፣ ነበርቲ ምምሕዳር ከባቢ ቅሮራ ቅድሚ ሕጂ ኣገልግሎት ጥዕና ንምርካብ ኣስታት 4 ኪሎ ሜተር ክጓዓዙ ይግደዱ ምንባሮም ብምዝካር፣ እዚ ኣህላኺ ስለ ዝነበረ ኣብዚ እዋን እዚ ኣብ ውሽጢ ዓዶም ብኣስታት 7 ሚልዮን ናቕፋ መደበር ጥዕና ትስራሕ ከም ዘላ፣ ሙሉእ ብሙሉእ ምስ ተዛዘመት ድማ ንዘሎ ሽግራት ከተቃልሎ ምዃና ጽኑዕ እምነቱ ገሊጾም።